መጻኢ እዚ ድምጽ ብሩህ መጻኢ እዩ. This is Voice of Bright Future. ሰላም ኩብራት ተኻታተልቲ እዚ መደብ እዚ ኣቕመን ፍልጠትን መንእስያትና ክንምባል ምንቅስቓስ ንብሩህ መጻኢ ኤርትራ ዝዳሎ ኮይኑ ኣብ ብራይት ፊቸር ኦፍ ኤሪ ዝቐርብ መደብ እዩ ከምቲ ልሙድ ሳብስክራይብ ንኽትገብሩ እንዳዘኻኸርና ድማ ናብ መደብና ነብለኩም ማኒፌስቶ ምንቅስቓስ ንብሩህ መጻኢ ኤርትራውያን ሓደ ህዝቢ ኤርትራ ናይ ገዛ ርእሱ ታሪክን መንነትን ብልጫታትን ደኽመታትን ባህልን ልምድን መሕደራን ኣለዎ ክልተ ካብ 1941 ክሳብ ሕጂ ብዝተፈፀሙ ደጋውን ውሽጣውን ገበናት ሸርሕታትን ሎሚ ኤርትራ ኣብ መንጎ ምህላውን ምጥፋእን ትርከብ ሰለስተ ኣብቲ ናይ ልዕሊ ፍርቂ ዘመን ብዝወሰደ ፖለቲካዊ መስርሕ ዝተዋስቡ ሓይልታት ብዙሓት እኳ እንተኾኑ እቲ ቐንድን ኣውራን መራሒ ናይ ዝዅሉ ኣብ ኤርትራ ዝተፈጸመን ዝፍጸም ዘሎ ገበናት ግን ህዝባዊ ግንባር ሓርነት ኤርትራ እዩ ኣርባዕተ ህዝባዊ ግንባር ሓርነት ኤርትራ ታሪኹ ይኹን ኣወዳድብኡ ከም ዝሕብሮ ኣንጻር ፖለቲካዊ ሓይልታት ኤርትራ እዩ ምስ መሳፍንቲ ኢትዮጵያ ካብ ናይ ስልጣን ውድድር ዝሓልፍ ፍልልይ ኣይነበሮን መንግስቲ ሃይለ ስላሴ ይኹን ደርግ ድማ ንህዝባዊ ግንባር ሓርነት ኤርትራ ቀዳሞ ጸላእቱ ኮይኖም ኣይፈልጡን እዮም ሓሙሽተ ሓቂ እዩ ንመብዛሕትና ኤርትራውያን ይመስለናን ነይሩን ኣሎን እቲ ጭብጢ ግን ካልእ ዝሕብር ብዛዕባ እዚ ንብሎ ዘለና መርትዖታት ኣምፅኢካ ሓደ ብሓደ ምትንታን ኣገዳሲ ኣይኮነን ምኽንያቱ ሎሚ ብዛዕባ ህዝባዊ ግንባር ሓርነት ኤርትራ ዘይፈልጥ ሰብ ስለ ዘየለ ሽድሽተ ህዝባዊ ግንባር ሓርነት ኤርትራ ካብ መጀመርያ ኣንጻር ህዝቢ ኤርትራ ስለ ዝተወደበ ንህዝቢ ኤርትራ ኣብ ምንታይ ውዲቕዎ ከም ዘሎ ባዕልና ንርእዮ ስለ ዘለና ዘካታ ኣይኮነን እምበኣር ሕጂ ህዝባዊ ግንባር ሓርነት ኤርትራ ባዕሎም ከም ዝብልዎ ህዝባዊ ግንባር ሓርነት ኤርትራ ሎሙ ውድብን መንግስትን ካብ ምዃን ሓሊፉ መንነትን ሃገራውነትን እዩ ሸውዓተ እዚ ማለት ድማ እታ ናይ ኣባሓጎታትና ሃገር ፈሪሳስ ብሃገር እስያስ ወይ ሃገር ህዝባዊ ግንባር ተተኪያ ማለት እዩ ብኻልእ ኣባህላ ኣንጻር ህዝባዊ ግንባር ምዃን ማለት ኣንጻር ኤርትራ ምዃን ማለት እዩ ናብ ዘስምዕ ፖለቲካ ንኸይድ ኣለና ሸሞንተ ካብቲ ዝሕዝን እዚ ፖለቲካ እዚ ናይ ተቃወምትን ደገፍትን ሓበራዊ ኣረኣያ ኮይኑ ምፅንሕ እዩ ንደንበ ተቃውሞ ይኹን ንኤርትራ ድማ እዚ ፖለቲካዊ ኣረኣያ እዚ እዩ ዝመርሖ ነገራቱ ስንክሳር እዩ ብህዝባዊ ግንባር ሓርነት ኤርትራ እንዳተመርሕና ኢና እምበኣር ኣንጻር ህዝባዊ ግንባር ሓርነት ኤርትራ ክንቃለስ ጸኒሕና ትሸዓተ ኣብ ከምዚ ኩነታት ንህዝባዊ ግንባር ምህራም ነቲ ሰውራን ህዝብን ከም ምህራም ኣምሲልካ ናይ ምክልኻል ኩነታት ተፈጢሮም ኣለዉ ሕሉፍ ሓሊፉ እውን ነቲ መታሕታዊ ወገን ተሃርም ኣለኻ ብዘስምዕ ሓያል ተቃውማታት ከጋጥሙ ንርኢ ኣለና ዓሰርተ ህዝባዊ ግንባር ባዕሎም ስለ ዝመርሕዎ ነቲ ፖለቲካ እቲ ንሳቶም ዝገብርዎ ዝነበሩ ገበናት ክትንተን እንከሎ ጀብሃውን እኮ ተመሳሳሊ ገበናት ትገብር ነይራ እያ ዓዋት እኮ ሽፍታ እዩ ሳበዶ ዓብደላዶ ወዘተ ብዘስምዕ ዓለቓት ነፍሰ ምክልኻልን ዘይተመርከኽነትን ከርእዩ ይፍትን እዮም ዓሰርተ ሓደ ይኹን እምበር ኣብ ጀብሃ ዝፍፀሙ ዝነበሩ ገበናት ጌጋታትን ምኽንያትያን ነይርዎም እዩ እቶም ደቂ መታሕት ኣብ ልዕሊ እቶም ደቂ ኸመሳ ዓመት ዝፈፂሞም እንተኾይኖም ካብቲ ሃይለ ስላሴ ኣብ ልዕሊ እቶም ደቂ መታሕት ዝፍፅሞ ዝነበረ ገበናት ዝተበገሰን ኣብቲ እዋን ዝነበረ ወገናዊ ፖለቲካ ዘሰዕቦን እምበር ንጀብሃ ኣንጻር ህዝቢ ኤርትራን ሃገር ኤርትራን ይከብል ዝኽእል ሓንቲ ነጥቢ ኣይንረክብን ኢና ዓሰርተ ክልተ ጀብሃ ልክዕ ከምቲ ብህዝባዊ ግንባር ሓርነት ኤርትራ ዝተሳዕረ ህዝብን ሰራዊትን እያ ዓሰር ሰለስተ ጀብሃ ከም ግዳይ ድሕረትን ሕንፍሽፍሽን ጀኦ ፖለቲካ ዳኣ እምበር ከም ህዝባዊ ግንባር ካብ መሰረቱ ኣንጻር ህዝቢ ኤርትራ ተወደበ ሓይሊ ጌርካ ምውሳዱ ስነ መጎታዊ ኣረኣየ ኣይኮነን ዓሰርተ ኣርባዕተ
ህዝባ ግንባር ሓርነት ኤርትራ ግን ካብ መጀመርያ ክሳብ ሎሚ ኣንጻር ህዝብን መንነትን ኤርትራን ኤርትራውያን እዩ ተወዲቡ። ህዝባ ግንባር ሓርነት ኤርትራ ኣብ ልዕሊ ህዝቢ ኤርትራ ዝጥቀመሎም ዘለዎም ዝነበረን ስእልታት ኩሎም ናይ ጸላይ ወይ ናይ ጓና እዮም። 15 ህዝባ ግንባር ሓርነት ኤርትራ ሎምንቲ ማልን ክሳብ ዘሎን ጸላይ ህዝቢ ኤርትራ እዩ ኣብ ዝብል መደምደምታ ኢና በፂሕና። ህዝባ ግንባር ሓርነት ኤርትራ ብመሰረቱ ኣንጻርቲ መበቀልን መሰረትን ህዝቢ ኤርትራ ዝኾነ መንነትናን ባህልናን እዩ። 16 ሎሚ ህዝቢ ኤርትራ ሙሉእ ብሙሉእ ኣብ ትሕቲ ጸላዩ ዝተመርከኸን መንነቱ ዝተመንጠለን ተሸቕሪሩ ዝነብርን ዘሎን ህዝቢ እዩ። 17 እቶም ኣብ ደንበ ተቃውሞ ኣለና ዝብሉ ካድራትን መራሕትን ህዝባዊ ግንባር ሓርነት ኤርትራ ኣብ ኤርትራ ዘሎ ኩነታት ንቡርን ኣብ መብዛሕትኡ ብሰውራታት ዝሕለፍ ሃገራት ዘሎን ገይሮም እዮም ክእምኑና ከይደቀሱ ዝሓድሩ። 18 ካብኡ ሓሊፎም ውን እቲ ናይ ሰውራ ወለዶ ግቡኡ ከም ዝገበረ እዚ ሕጂ ዘሎ ግን ፈራሕን ዘይውፍይን ምዃኑ ኣብ ዝረኸብዎ ኣጋጣሚ ክኸስዎን ክውንጅልዎን እዮም ዝፍትኑ። 19 ዓደቦኻ ምጥፋን መንነትን ባህልን ልምድን ኣብ ሓጎታትካ ምድምሳስን ያይ ግቡእካ ምፍጻም ኮይኑ። 20 ነዚ ሕጂ ዘሎ ወለዶ ህዝባዊ ግንባር ሓርነት ኤርትራ መንነትን ባህልን ዘይብሉ ፈራሕን ትሑትን ከም ዝኸውን ገይሮም እዮም ሃኒፆሞ። መንነት ኣልቦ መንእሰይ ሃኒፆምስ ባዕሎም ድማ ይኸስዎ። 21 ህዝቢ ኤርትራ ብመግዛእትታት እዩ ሓሊፉ ጥልያን ንምሳሌ ሕሱም ዓሌታዊ ገዛ እዩ ዝነበረ። 22 ጥልያን ይኹን ካልኦት ገዛእቲ ብዘይ መግብን ቀለብን ህዝቢ ኤርትራ ከም ዝገዝእዎ ግን ታሪኻዊ መርትዖ የለን። እቶም ኣብቲ ሰውራት ተሳተፉ ዜጋታት ኣብ ግዜ መግዛእቲ ዝተወሉን ዝዓበይን እዩ። 23 እዚ ማለት ድማ ኣብ ግዜ መግዛእቲ ኣባሓጎታትና ወሊዶም ክዕቢ ይኽእሉ ነይሮም ማለት እዩ። ሕጂ ግን ኣብ ዓዱ ኮይኑ ወሊዱ ክዕቢ ዝኽእል ኤርትራዊ የለን። 24 መበቀልን መሰረትን ህዝባዊ ግንባር ኩልና ከም ንፈልጦ ከበሳውያን ከም ዝኾኑ ጌርካ እዩ ዝግለጽ። ኣብ ምምስራቱ ዝጥቀመሎም ዝነበረ ፖለቲካዊ ሸርሒ ድማ ኣስላም ሓሪዶምና ጀብሃ ናይ ኣስላምያ ወዘተ ዝብል ሕሱር ፖለቲካ እዩ ዝነበረ። 25 ህዝባዊ ግንባር ሓርነት ኤርትራ ናይ ደቂ ከበሳ እንተዝኸውን ኣብ ልዕሊ ደቂ መታሕት ጥራይ ኣድልዎን ዓመፅን መገበረ። 26 ዘይተምሃረን ዘይንቑሕን ኣእምሮ ሕብረተሰብ ብቐሊሉ ስለ ዝታለል ኣብ ልዕሊ መምሃራንን ዓረብ እንዶ መሻይኽዶ በደላት ከም ዝፈፀመ ጌርካ ዝጋዋሕ ብዙሕ ወረታት እኳ እንተሎ ጭብጥታት ከም ዝሕብርዎ ግን ህዝባዊ ግንባር ሓርነት ኤርትራ ኣንጻር ደቂ መታሕት ዘይኮነስ ኣንጻር ክሓስብን ከንብብን ዝኽእል ዝኾነ ኤርትራዊ። 27 ብግብሪ ድማ ኣብ ልዕሊ ደቂ ኸበሳ ዝተፈፀመ ገበናት ካብ ኣብ ልዕሊ ደቂ መታሕት ዝተፈፀመ ገበናት ኣይውሕድን። ንምሳሌ መንካዕ ይኹኑ የሚን ዳርጋ ዝበዝሑ ደቂ ኸበሳ እዮም። ኣብ ልዕሊ ካልኦት መንእስያት ቅርብሕሽ ዝበለ ንቕሓት ዝነበሮም ደቂ ኸተማን መምሃራንን ተምሃሮን ዝወረደ ግፍዕታትን በደላትን ኩልና እንፈልጦ እዩ። 28 ህዝቢ ዓለም ይኹን ዝበዝሕ ካብ ህዝቢ ኤርትራ ዝዛረበሎምን ዝፈልጦምን ጉጅላ 15 እዮም። ኣብ ፈቐዶ ጎዳጉዲ ዝሞቱ ኣገልግሎት መንእስያትን ካልኦት ዜጋታትን ዝወረደ ግፍዕን ጭኮናን ግን ስድራ ቤቶም ጥራይን ዝፈልጦ። 29 እዚ ሕጂ ኣብ ፈቐዱ ዝድርበን ዝሕረድን ዘሎ ቆልዓ ሰበይቲ ቲቢርን ድምፂ ሓፋሽን ተዛሪበንኦ ኣይፈልጣን እየ። ምኽንያቱ ናይ ጥንቲ ዕላመን ንህዝቢ ኤርትራ መጽናት ስለ ዝኾነ። 30 ንህዝባዊ ግንባር ሓርነት ኤርትራን ንህግደፍን ፈላሊኻ ክትሪኦም ናይ ምድላይ ሸፋጥ ስእልታት እውን ንርኢ ኢና። ኣብ መንጎ ህዝባዊ ግንባር ሓርነት ኤርትራን ህግደፍን ግን
ፍልል የለን እንተሊ ድማ ከማሞንጎ ተመንን ገበልን ጥራዩ እቶም አሞንጎ ህግደፍን ህዝባ ጉንባርን ፍልሊ ከምዘሎ ጌሮም ዝምድሩ ፖለቲከኛታት አባላት ህዝባ ጉንባር ሐርነት ኤርትራ ስለዝነበሩ ርእሰ ምክልኻል ክገብሩ እንተዘይኮይኑ ካልእ ምኽንያት የለን። 31 ንህዝባ ጉንባር ሐርነት ኤርትራ ብኸምዚ ደረጃ ምግላጹ ንሃገር ኤርትራን ንሰውሩን ታሪኹን ሓደገኛ ክኸውን ይኽእል እዩ። ህዝቢ እውን ኣይቅበሎን ወይ እውን ኣይክርድኦን እዩ ንዝብሉ ሰባት ዘለና ንጹር መልሲ መኒ ህዝቢ ኣነ ንህዝቢ ድየ ዝነብር ወይስ ንነብሰይ ኣነ ካብ ህዝቢ ዶ ኣይኮንኩን ኢሎም ንሕልናኦም ክሓቱ ንምሕፀኖም። ንሃገር ኤርትራን ታሪኻን ሰውራን ሓደገኛ እዩ ንዝብሉ ሰባት ዘለና መልሲ 32 ንሃገር ኤርትራን ሰውራን ታሪኻን ሓደገኛ ህዝባ ግንባር ሓርነት ኤርትራ ጥራ እዩ። ህዝቢ ንህላውን መፃወዩን እምበር ንታሪኽ ኢሉ ኣይኮነን ዝቃለስ ሃገር ድማ ናይ ሰባት ዳኣ እምበር ሰባት ኣይኮነን ናይ ሃገር። 33 ብመሰረቱ ግን እዛ ኣረኣያ እዚ ናይ ህዝባ ግንባር ኣረኣያ እዩ። ህዝባ ግንባር ሓርነት ኤርትራ ኣብ ልዕሊ ህዝቢ ኤርትራ እምነት የብሉን። ህዝቢ ኤርትራ ብዓይኒ ህዝባ ግንባር ሓርነት ኤርትራ እሙን ኣይኮነን። ስለዚ ንህዝቢ ኤርትራ ብሓይሊ ኢኻ ኤርትራዊ ኮይኑ ክነብር ተገድዶ ዝብል ናይ ኣጋንንቲ ፖለቲካ ዝመበገስ እዩ። 34 ንሕና ግን ብፍቓድ እዩ ሓደ ህዝቢ ኮይኑ ብፍቓድ እዩ ድማ ሓደ ህዝቢ ኮይኑ ክቕፅል ዘለዎ ዝብል ህዝባውን ዲሞክራስያውን ኣረኣያ እዩ ዘለና። 35 ሰውራ ኤርትራ ብመሰረቱ ቁኖ ኣይኮነን ህዝቢ ኤርትራ ድማ ኣካል ኢትዮጵያ እንተኾነ እዩ ዝሓይሽ ዝብሉ ሓይልታት እውን ኣለዉ። እዞም ሓይልታት እዚኣቶም ነዚ ሓሳብ ክምዝምዝዎ እዮም ዝብል ኣባህላ እውን ኣሎ። እዚ ርእቶ እዚ ገበን ክሳብ ዘይተወሰኾ ርእቶኦም ኣብ ግብሪ ንኸውዕሉ ሓይሉ ይኹን ዘይሕጋዊ ነገራት ክሳብ ዘይፈፀሙ ገበን ኣይኮነን። 36 ሰውራ ኤርትራ ድማ ሓደ ቕኑዕ ስለ ዝበሎ ቁኑዕ ካልእ ጌጋ ስለ ዝበሎ ጌጋ ይኸውን ማለት ኣይኮነን። መጀመርያ ዝኾነ ዜጋ መሰል ኣለዎ ኣብ ልዕሊ ሰውራ ኤርትራ ይኹን ታሪኽ ኤርትራ ብነፃ ርእቱኡ ክህብ ዘለዎ ርእቶ ድማ መርትዕታት የቐርብ ርእቱ ቅቡል ይኹን ንጹብ ርእቱ እዩ።
ክንብድሆ ክንፅዕር ሰላምን ረህዋን ንኹሉ ጭኩን